ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 14 ጥሪ 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብ ሊብያ ክልተ ኤርትራውያን ብጥይት ተቐቲሎም። ፓስፖርት ኤርትራ ናብ 41 ሃገራት ብዘይ ቪዛ ከግይሽ ይኽእል። ኣብ ዓመተ 2020 ኣብ ልዕሊ 20 ሃገራት ኣፍሪቃ ምርጫታት ክካየድ እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣብ ሊብያ ከተማ ጠራብሎስ ክልተ ኤርትራውያን ብጥይት ከም ዝተቐትሉ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ኣረጋጊጹ። ሞት እዞም ክልተ ኤርትራውያን መንእሰያት ብ9 ጥሪ ኣብ ዘጋጠመሉ፣ ካብታ ከተማ ገሊኦም ተረሺኖም እዮም ክብሉ እንከለዉ፣ ካልኦት ድማ ግዳያት ሃንደበት ዝተኸፍተ ተኹሲ እዮም ኮይኖም ክብሉ ክገልጽዎ ጸኒሖም እዮም። UNHCR ኣብ ዘውጽኦ መግለጺ እውን፣ እቶም ክልተ ኤርትራውያን ብጥይት ከም ዝተቐትሉ እንተዘይኮይኑ፣ ንኣማውትኦም ይኹን ዝተቐትልሉ ኣገባብን ምኽንያቱን ንጹር ሓበሬታ ከም ዘይብሉ ጠቒሱ። ክልቲኦም ኣባላት እቲ ኣብ ትሕቲ UNHCR ዝተመዝገቡ ኣስታት 4000 ኤርትራውያን ሓተትቲ ዑቕባ እዮም ነይሮም። ንሳቶም ዝተቐትሉ፣ ኣብ ጠራብሉስ ዝርከብ ግዝያዊ መዕቆቢ ስደተኛታት UNHCR ካብ ዓቕሙ ንላዕሊ ብዝሒ ሓተትቲ ዑቕባ ስለ ዝሓዘ ክወጹ ድሕሪ ምግዳዱ፣ ኣብ ካልኣይ መዓልቱ ከም ዝተፈጸመ እዩ ዝጥቀስ። እቲ ኣህጉራዊ ትካል ኣብ መግለጺኡ፣ ሞት እዞም ኤርትራውያን ኣብ ሊብያ ኣብ ሕማቕ ኲናት ንዝርከቡ ሓተትቲ ዑቕባ ናይ ምጥያስን ናብ ውሑስ ቦታ ናይ ምግዓዝን መስርሕ ክቀላጠፍ ዝጽውዕ እዩ ድሕሪ ምባል፣ ሓገዝ መሻርኽቲ ሓቲቱ። ፓስፖርት ናይ ኤርትራ ናብ 41 ሃገራት ብዘይ መእተዊ ቪዛ ከግይሽ ከም ዝኽእል ሓድሽ መጽናዕቲ ገሊጹ። በዚ ብዝሒ ድማ ደረጃ ዓቕሚ ፓስፖርት ኤርትራ ኣብ መበል 98 ተሰሪዑ ይርከብ። ዘ ሄንሊ ፓስፖርት ኢንዴክስ ዓመታዊ ኣብ ዝዘርግሖ ዓቕሚ ፓስፖርት ሃገራት ዓለምና ከም ኣውራ መምዘኒ ዝጥቀመሉ ብነፈርቲ ኣብ ዝግበር ጉዕዞ እዩ። ከም መወከሲ ዝጥቀመሉ ድማ ናይ ኣህጉራዊ ማሕበር መጓዓዝያ ኣየር ኮይኑ፣ ኣብዚ ዓመት እዚ ብዘይ ቪዛ ናብ ዝበዝሐ ሃገራት ዘግይሽ ፓስፖርት ኢሉ ኣብ ቀዳማይ ደረጃ ዘቐመጦ ናይ ጃፓን እዩ። ዜጋታት ጃፓን ናብ 191 ሃገራት ብዘይ መእተዊ ቪዛ ክጓዓዙ ይኽእሉ። ካልኣይ ደረጃ ሒዙ ዘሎ ፓስፖርት ናይ ሲንጋፖር ኮይኑ፣ ንወነንቱ መእተዊ ቪዛ ክሓቱ ከይተሸገሩ ናብ 190 ሃገራት የጓዕዝ። ፓስፖርትታት ደቡብ ኮርያን ጀርመንን ናብ 189 ሃገራት ብዘይ መእተዊ ቪዛ የንቀሳቕስ ተባሂሉ ኣብ ሳልሳይ ደረጃ ይርከብ። ካብ 188 ክሳብ 185 ሃገራት ብዘይ ቪዛ ከንቀሳቕስ ዝኽእል ተባሂሉ ካብ ራብዓይ ክሳብ ሻውዓይ ደረጃታት ሒዙ ዘሎ ፓስፖርትታት ሃገራት ኤውሮጳ እዩ። ብኣንጻር እዚ፣ ናብ ዝወሓደ ሃገራት ከንቀሳቕስ ዝኽእል ፓስፖርት ዓለምና ናይ ኣፍጋኒስታን ምዃኑ እቲ መጽናዕቲ ጠቒሱ። ፓስፖርት ኣፍጋኒስታን ኣብ መበል 107 ክስራዕ እንከሎ፣ ናብ 26 ሃገራት ጥራዩ ብዘይ ቪዛ ናይ ምንቅስቓስ ዓቕሚ ዘለዎ። ፓስፖርት ኤርትራ ድማ ንፓስፖርትታት ኣፍጋኒስታን፣ ዒራቕ፣ ሶርያ፣ ፓኪስታን፣ ሶማል፣ የመን፣ ሊብያ፣ ኔፓል፣ ፍልስጤም፣ ሰሜን ኮርያ፣ ሱዳን፣ ኮሶቮ፣ ሊባኖስ፣ ባንግላድሽን ዲሞክራሲያዊት ሪፓብሊክ ኮንጎን ብጠቕላላ ን16 ሃገራት በሊጹ ኣብ መበል 98 ደረጃ ተሰሪዑ ኣሎ። ወነንቲ ፓስፖርት ኤርትራ ናብ 41 ሃገራት መእተዊ ቪዛ ከይሓተቱ ክገሹ ደኣ ይኽኣሉ እምበር፣ ኣብዚ እዋንዚ ኣብ ዝበዝሓ ሃገራት ዓለም ዝተረፈ ንዜጋታት መውጽኢ ቪዛ ምሕታት ካልእ ዘሸግሮም ጉዳይ ምዃኑ ይፍለጥ። ኣብዛ ጀሚርናያ ዘሎና ዓመት ኣብ ልዕሊ 20 ሃገራት ኣፍሪቃ ናይ መራሕትን ኣባላት ባይቶን ምርጫታት ክካየድ እዩ። ተሰሪዑ ብዘሎ መደባት ኣብ ኢትዮጵያ፣ ሶማልያ፣ ኡጋንዳ፣ ግብጺ፣ ቡርኪና ፋሶ፣ ብሩንዲ፣ ማእከላይ ሪፓብሊክ ኣፍሪቃ፣ ኮት ዶቭዋር፣ ጋና፣ ጊኒ፣ ኒጀር፣ ሲሸልስ፣ ታንዛንያ፣ ቶጎ፣ ጫድ፣ ማሊ፣ ካሜሮን፣ ኮሞሮስ፣ ላይበርያን ጋቦንን ኣባል ባይቶኣውን ፕሬዚደንታውን ምርጫታት ከካይዳ እየን። ኣማኢት ሚልዮናት ዜጋታት እዘን ሃገራት ዝውክልዎም ኣባላት ባይቶን መራሕትን ናይ ምምራጽ ዕድል ክህልዎም እዩ። ኣብ ዝበዝሓ ሃገራት ኣፍሪቃ ነጻ ዝኾነ ዲሞክራሲያዊ ምርጫታት ንምትግባር ከቢድ ብድሆ ኮይኑ ይቕጽል እኳ እንተሎ፣ ካብ ዓመት ዓመት ምምሕያሻት የርኢ ከም ዘሎ እዩ ጸብጻባት ዘረድእ። ኣብ ገሊአን ሃገራት ድማ ምርጫታት ናብ ጎነጽን ምፍሳስ ደምን ከምርሕ ይረኣዩ። ኣብ ኣፍሪቃ ንይምሰል እውን ይኹን ምርጫ ኣባላት ሃገራዊ ባይቶን መራሒ ሃገርን ፈጺሙ ዘይትግበረላ እንኮ ሃገር ኤርትራ ጥራያ። ኣብ ኤርትራ ምርጫ ይትረፍ ሃገራዊ ባይቶ ዝበሃል እውን የለን። ኣብዚ ዓመት እዚ ሓደ ካብቲ ማዕከናት ዜና ዓለምና ቆላሕታ ኣንቢረናሉ ዘለዋ ምርጫታት ናይዚ ዓመት ድሕሪ ኣርባዕተ ኣዋርሕ ኣብ ጉንበት ዝካየድ ባይቶኣዊ ምርጫ ኢትዮጵያ እዩ። ኣብ ከቢድ ናይ ብሄር ምትፍናን እትርከብ ኢትዮጵያ፣ ኣብ ታሪኻ ንመጀመርያ እዋና ናጻን ዲሞክራስያውን ምርጫ ከተካይድ ትኽእል እያ ካብ ዝብል ትጽቢት ንላዕሊ ክጓሃሃር ዝኽእል ናዕብን ግጭትን ነታ ሃገር ናብ ምሉእ ውድቀት ከየምርሕ ተሰጊኡ ኣሎ። ዜና ኣብዚ ይፍጸም። ኤረና። هنا إذاعة إرينا الدولية. ጨና ኣዳም ኣብ ራድዮ ኤረና። መሬት ሃገረ ዩጋንዳ ካብ ዝረገጽኩላ ዕለት ኣብ ዝተናወጸ ኩነተ ኣእምሮ እየ ጸኒሐ። ከባቢየይ፣ መዕቆቢየይ፣ ምሳይ ዘለዉ ኣሕዋት ደማሚርካ ሓድሽ ዓለም እዮም ንዓይ። ክመሳሰልን መሲለ ክኸይድን እኳ ዝሽገር እንተኾንኩ፣ ሎሚ ግን ከም ጠበቕ ርእሰይ ቀቢረ ይኸይድ ኣለኹ። ክጽሕፎ ዝደሊ ኣዝዩ ብዙሕ ክንሱ ዘይጽሕፍ፣ ክብሎ ዝደሊ ዘይብል፣ ሸውሃት ስኢነ። ትግርኛ እንከለኹ ዘዛርብ፣ ላህጃ ኣዘራርባይ ዘሕድሶም ብዙሓት ርእየ። ሓሳበይ ብነጻ ብምግላጽን ንጌጋ ጌጋ ንቕኑዕ ድማ ቅኑዕ ናይ ምባል ድፍረተይን ነገር ሞያ ኮይንኒ ይገብሮ ጥራይ ምህላወይ ዝኣምኑ ብዙሓት ምስ ረኸብኩ፣ ፈሊጦም ዝጸመሙ ክርድእ ሓኾት ኣብ ዝብለሉ ተዛራቢት ወጺኒ። ብልክዕ ሽዑስ ኣነ ምዃን እውን ስኢነ። እቲ ዝሓይሽ እቲ ምምስሳልን መሲልካ ምኻድን ክኸውን ግዲ ኢለ። ኣነ ምዃን ስኢነ ከም ኣባ ጨጉራ ኣብ ተዋግዋጋይ ኣለኹ። ሕብረይ ገናጺለ ከም ጽምብላሊዕ ክነፍር ንዓይ ዝመስሉ ሰባት ናፊቐ። ንኸባቢ ድየ ክመስል ንኣነ ክብድ ኢሉኒ ኣሎ። ጣዕመይን ትሕትናይን ከየድፍረኒ፣ ድርቅናይ ድማ ከየባትኸኒ ምስ ጠባየይ ክተሓላሎ እንድግዳ ከፊኡኒ እንሆ። ተመክሮ ስደት ፈለማ እግረይ ዘንበርኩላ ሃገር። ዓድና ምስ ገደፍና ብእኩብ እንነብሮን ክንነብሮ እንፍትንን ህይወት መብረ እንተረኸብኩ ናብ ኢንተርነት፣ ናብ ማሕበራዊ ሚድያ ሃዲመ። ብስእሊ ስዉእ ሓርበኛ ስዒድ ዓሊ ወዲ ዓሊ፣ ዓሚ 21 ጥሪ፣ እቲ ዝተኾልፈ ስርሒት ሚኒስትሪ ዜና ተዘኪሩኒ። ዓመቱ እዩ ሎሚ። ዓመት። ኣየስ ግዜ እንታይ ኣለዎ? ከምቲ ሎሚ ዓሚ ኣብ ኣስመራ ከብድና ሓቒፍና ንለውጢ ሕቒቕ ክንብል ተራእዩኒ። ኩሉ ሰብ መንፈሱ ንለውጢ ተገቲሩ እንታይ ኮን ክስዕብ እዩ ክብል ኣብ ወጥሪ እዩ ነይሩ። ኣብ ስራሕና እኳ እዚ ስምዒት እዚ ኣብ ነፍሲ ወከፍ ሰብ ይንጸባረቕ ነይሩ። በዓል ቤተይ ኣስመራ ብምንባሩ ነቲ ጉዳይ ብውዕዩ ምስቶም ሰብ ሕልመይ፣ ማለት ምስቶም መዛኖይን ናይ ኣተሓሳስባ ዓሌተይን ዝብሎም ሰባት ክዕልለሉ ኣብ ግዚኡ ግዜ ኣይረኸብኩን። ካብ ሰዓት 7 ንግሆ ክሳብ ሰዓት 6 ኣብ ስራሕ እየ። ካብኣ ወጽየ ድማ ዳምዳም ንገዛ። እዚ ምስ ኮኑ እዝከረኒ ሓደ ቀራብየይ ናይ ብሓቂ ሓሪቑ ደዊሉለይ። እንታይ ደኣ እዚ ጉዳይ በቃ ኣሸላሊልክዮ? ከምዘን ካልኦት ኣዋልድ እምበር ኮንኪ? ኢሉኒ ከምቲ ቀደምና ኣዕልል ከነብለሉ ክንትንትንዎ ዘይምኽኣልና ኣሕርቕ ኣቢልዎ። ዋ፣ ኣዋልድ እንታይ ድየን? ኣገባብ እባ ግበር። ሓሳባቱ ስለ ዘይተረዳእክዎ ብጾታይ ክማጎት ህርድግ እናበልኩ። ከምዘን ስቕ ኢለን ፍቕሪ ጸለለለ ዘብለን ኮንኪ። ከምዚ ዝኣመሰለ ዓቢ ጉዳይ ክሳብ ትርስዒ እኮ ኢኺ ብፍቕሪ ዛንዛን ኢልኪ። ከምዘን ፍቕሪ ዘሕምቐን ኣዋልድ ኮንኪ እምበር። ነቲ ናይ ብሓቂ ውሽጠይ ስለ ዘይተረድኦ እዩ እምበር፣ ምኽንያተይሲ ምስ ምምጻእ በዓል ቤተይን ምሉእ መዓልቲ ናይ ስራሕ ግዜን ኣዝየ ቢዚ ምዃን ጥራይ ኣይነበረን። እቲ ብታ ረፋድ ፉሕፉሕ ዝብል ዝነበረ ረስኒ ሰብ ለውጢ፣ ማለት እቲ ብታ መዓልቲ ዘጋጠመ፣ ንስምዒት ህዝቢ ጥርዚ ኣብጺሕዎ ብምንባሩ፣ ሎምስ ክትውዳእ ኣለዋ ዘይበለ ኣይነበረን። ነቲ ዝኽፈል ዋጋ እውን ዳርጋ ኩሉ እዩ ተዳልዩሉ ነይሩ። ግን ኣይጸንሐን። ኩነታት ካብቲ ንግሆ ዝነበሮ ንምሸቱ ክነፍስን ክብተንን ምስ ጀመረ፣ ተስፋ ስለ ዝቖረጽኩ እዩ ነይሩ። ከምኡ እውን ኢለ እየ። ግና ምስ ኣተሓሳስባይ ኣይተሰማምዐን። ገና ድሕርቲ መዓልታት እውን ኣብ ኣዝዩ ዘደስት መንፈስ እዩ ነይሩ። ስቕ እስከ በሊ፣ ስቕ ኢልኪ ተስፋ ኣይትቑረጺ። እዚ እኮ መጀመርያ እዩ። ድሕሪ ደጊም ኩነታትና ከምቲ ቅድሚ ሕጂ ዝነበሮ ከም ዘይከውን ጥራይ እመኒ። እሞ እዚ ኩሉ ሰብ ተለኻኺሙ ኣብ ጉድጓድ ሰፊሩ ዘለኸ፣ ሕጂ ድማ ንማእሰርቲ? እዞም ሎሚ ዝኣተዉ ድማ ከምቶም ቀዳሞት መን ክሓተሎም ድዩ? መን ዶ ሓቲቱሎም ኣሎ እዩ በዓል ጴጥሮስ ሰሎሞን? ዓሰርተ ገለ መለ ዓመታት እኮ እዩ ኮይኑ። ኢለ በቲ ኩነታት ኣዝየ ከም ዝተጎዳእኩን ሕርር ከም ዝበልኩን ከርእዮ ፈተንኩ። ቀራብየይ ብባህሪኡ ዕጉስ እዩ። እንታይ ደኣ ደሊኺ? ዝኾነ ለውጢ እኮ ዋጋ ከይከፈልካ የለን። ግድነት። ዋ፣ ከመይ ዲኺ ደኣ ተጸቢኺ? ብዝኾነ ግን እቲ ቃልሲ ተጀሚሩ እዩ። ሕጂ ድሕሪ ደጊም ከም ቀደም ምዃን የለን። ኢሉኒ ብርእሰ ተኣማንነት። ሎሚ ኣብ ስደት ኮይነ ዓመት ኮይኑ ብዘይተኣነን ከምዚ ኸማይን ንጽበዮ ዝነበርና ርቡጽ ለውጢ። ሓደስቲ እሱራት ፖለቲካ እንተስ ብህይወት ሃልዮም እንተስ ሓሊፎም ዓመታት ኣብ ጎዳጉዲ ዝርከቡ ካልኦት፣ ኩነታት መነባብሮ ህዝብና ናብ ዝኸፍአ ደረጃ፣ ፖለቲካዊ ኩነታት ዓድና ካብ ዝነበሮ እናገደደ ዓመት ቆጺርና ኣሎና። 2014 ኮይኑ እንሆ። እዞም ናይ ትማል ሰብ ለውጢ ድማ ሃይማኖታውያንን ወገናውያንን ኣተሓሳስባ ዝነበሮም ድኹማት ከዳዓት ዜጋታት ተሰምዮም ኣብ ጉድጓድ። ናበይ ኢና? ኩነታትናን መጻኢኡን ኣፈታትሕኡን ናበይ እዩ? ወላ ንእሽተይ ጭራ እኮ እዩ ዘይበካ። ምኽንያቱ ብዘሎ ኣቃውማን ደረጃ ንቕሓትን ሕብረተሰብና ነቲ ንበጽሖ ለውጢ ክንበጽሖ ቀሊል ዋጋ ኣይክሓተናን እዩ። ወላ እውን ዘይክንልወጥ ንኽእል ኢና። ናይ ሎሚ ሕብረተሰብ ኤርትራ ካብቲ ስድራ ቤት ዝበሃል ጀሚርካ ብሞራልን ብኽብርን ዘይነጸ እዩ እንተበልኩ ኣይወንጀልኩን። ጎረቤትካ ክዕመጽ ስቕ ምባል እንታይ ማለት ድዩ? ከምቲ ብሓደ ድራማ መጺጽ ዝበሎ፣ ነብስናን ሕልናናን ከነንጽህ ነፍሲ ወከፍና ኤርትራውያን ሕቃቕ ሳሙና የድልየና ኣሎ። ዘይነጽሄ፣ ዝበድበደን ዝሃድሃደን ኣተሓሳስባ ምልጭ ከይበለ፣ ለውጢ እውን እኮ ምሳና ክኸውን ክጽገም እዩ። ለውጢ ዝለውጢ ባዕሉሲ ምሳና ክኸውን ክጽገም እዩ። ቁጠባዊ ውድቀት ንሕብረተሰብና ካብቲ ዘስዓቦ ስእነት ሓሊፉ ክብሩ ዝሸጠ፣ ኣቃውምኡ ዝለወጠን ነቲ ዘይንደል ምስሉ ዘበላሸወ ሕብርታቱ ዝደወነ ሕብረተሰብ ገይርዎ እዩ። ኣደይ ኣብ መንጎ ዘይጸዓረሉ ገንዘብ ዘምጽእን ክብሩ ዝሓለወን ውላዳ ኣድልዎ ምስ ገበረት፣ ሕሰም ስድራ ክቐርፍ፣ መጻኢ ሓርቢትዎ ክሃድም፣ ክስደድ፣ ክብሩን መሰሉን ንዝገፈፈ ውሉድ ሞራላዊ ውድቀቱ ንጎኒ ገዲፍካ ካብ ዓቕሙ ንላዕሊ ምምዝማዝን ምሕታትን፣ ነቲ ዝነቕሐን ዝተማህረን ዓመታቱ ንኸንቱ ከም ዘጥፍአ ብዘመስል ኣረዳድኣ ብኣድልዎ ናይ ምጥማት ዛንታ ነፍሲ ወከፍ ኤርትራዊት ስድራ ቤት እዚ እዩ ኮይኑ ዘሎ። ዝቕጽላ ዓመታት ሒዘንኦ ዘለዋ ኸኣ እንድዒ። إرنا. هنا إذاعة إرنا الدولية. 21 ጥሪ 2014፣ ዩጋንዳ። ኤርትራን ከባቢኣን ኣብ ማዕከናት ዜና ዓለም። ክሰርቀኒ ዝረኣኽዎስ ክውስኸኒ ነይኣምኖ። ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ ከመይ ትቐንዩ? ድሕሪ ዕርቀ ሰላም ኢትዮ ኤርትራ፣ ካድራት መንግስቲ ኢሳያስ ኣብ ዝተፈላለየ ኩርናዕ ዓለም ናብ ዝርከቡ ኤርትራውያን ዜጋታት እናገሹ፣ ደጊም እቲ ከም ድላይና ከይንጎይ ሓሊኹና ዝጸንሐ ዘይፍትሓዊ ቀይዲ እገዳ ተላዒሉ እዩ። ዓለም ብተግባራታ ሓፊራ ይቕሬታ ትሓትት ኣላ። ንሕና ኸኣ ብጽንዓትና ዳግም ነተን ንወያነ ከሐንቅቓ ዝጸንሓ ሓያላን ስዒርና፣ ክብርና ኣመስኪርና ኣሎና። ሕጂ ማርሻ ቀይርና ናብ ሸቶና ክንሕምበብ ኣብ መበገሲ መስመር ኢና ዘሎና። ኣብ ሓጺር ግዜ ኸኣ ኤርትራና ሙሉእ ብሙሉእ ናይ መግቢ ቀረባ ኣውሒሳ፣ ኣብ ከባቢኣ ካብ ዝርከባ ሃገራት ጸብለል ክትብል እያ። ስለዚ ነፍሲ ወከፍ ኤርትራዊ እዚ ዕድል እዚ ከየምልጦን ኣብዚ ተቓሪቡ ዝጽበዮ ዘሎ ልምዓታዊ ወፍሪ ክሳተፍ ዕድል ተራሒሉ ኣሎ እሞ ተቐዳደሙ ይብሉ ኣለዉ። እንተኾነ ክሰርቀኒ ዝረኣኽዎስ ክምልኣለይ ነይኣምኖ ከም ዝበሃል፣ ካልእ ይትረፍስ ዋላቶም መልእኽቲ ኢሳያስ ከብጽሑ ዝተላእኩ ካድራት እውን እንተኾነ ኣይረዓምዎን። ኣይበልኩምን ከይበሃሉ ግን ፍረ ኣብ ዘይምጽእ ኣኼባታት ውሽጦም እናሓቐዮም፣ ባቡር ልምዓት ነቒላ ኣላ እሞ ከይትገድፈኩም ዘዘርከብኩም ሒዝኩም ተሰቐልዋ ይብሉ ኣለዉ። ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ እምበኣር ናይ ሎሚ መደብና ክሰርቀኒ ዝረኣኽዎስ ክውስኸኒ ነይኣምኖ ብዝብል ኣርእስቲ፣ ነቲ ኢሳያስ ኣብ ልዕሊ ህዝቢ ዝፈጸሞ ጥልመትን ክሕደትን ክንርኢ ኢና። ምክትታልኩም ንዕድም። ኣብ ሓደ ዕላል ሓደ ሰብ ክሰርቀኒ ዝረኣኽዎስ ክምልኣለይ ነይኣምኖ ትብል ምስላ እንክሰምዕ ንሓደ ሰብ የዝክር። እታ ምስላ ምስኡ ጥራሕ እያ ትጋጠመለይ። መራሕ ሃገርን መንግስትን ኤርትራ ኢሳያስ ኣፈወርቂ። ሓንሳብ ዘይኮነስ ብዙሕ ግዜ ዕድልን መጻእን ህዝበይ ስለ ዝሰረቐስ፣ ሕጂ ኣብ እርጋኑን ዕርበቱን እታ ብትዕቢቱን ትምክሕቱን ዘዕረባ ጸሓይ ኤርትራ ዳግም ትበርቕ ኣላ እሞ፣ ብቁጠባ ክትረብሑ ተጸግዑኒ። መሬትን ኣባይትን ክትረኽቡ ምሳይ ወግኑ። ጽንጽያ ዓይንኹም ዘንፍረልኩም ስለ ዘየሎ ንዓድኹም ተመለሱ ዝብል ሸሓጢ ዘረብኡ ኣብ እዝነይ ኣይዓልብን እዩ። እቲ ዝሰረቖን ዘዕነዎን መወዳእታን መዳርግትን ስለ ዘይብሉ፣ ድሕሪ ደጊም ጥዑይ ስራሕ ክሰርሕ ይኽእል እዩ ዝብል ትጽቢት የብለይን ኢሉ። ልዕሊ ቃላቱ ኣብ ገጹን ወስታኡን ምረትን ጽልእን የንጸባርቕ ስለ ዝነበረ፣ ኣብ ከምዚ ናይ ዝሓው ደረጃ ስምዒት ዝበጽሐ ኤርትራውስ ክንደይ ካብ ህዝቢ ኤርትራ ኮን ይኸውን ክብል ንነብሰይ ሓቲተያ። ዋላ እኳ ብመጽናዕቲ ዝተደገፈ ንጹር ኣሃዝን ቁጽርን እንተዘየሎ፣ ዳርጋ ኩሉ ህዝቢ ኤርትራ ምረት ምሕደራ ስርዓት ኢሳያስ መሪርዎ፣ ለውጥን ፍትሕን ክርኢ ሃረር ይብል ከም ዘሎ ምስክርነት ዘድልዮ ኣይኮነን። ምኽንያቱ ንሓደ ህዝብን ሃገርን ልዕሊ ኩሉ ዘድልዮም ብሕጊ ዝምእዘዝን ንሕጊ ዝግዛእን ስርዓትን መንግስትን እዩ። ሕማቕ ኣጋጣሚ ኮይኑ ግን፣ እቲ መሰልን ክብረትን ናጽነት ክመልስ፣ ድሕሪ 30 ዓመታት መሪር ብረታዊ ተጋድሎ ካብ በረኻ ዝኣተወ ሓይሊ፣ በብመድረኹ ዝምዕብል መሰጋገሪ መንግስትን ብተሳትፎ ህዝቢ ዝረቅቕን ብባይቶ ዝጸድቕን ሃገራዊ ቅዋም ተኺሉ፣ ህዝብን ሃገርን ከመሓድር እዩ ነይሩ ትጽቢቱ። ህዝቢ ኤርትራ ኸኣ ዋላ እውን ኣብቲ ፈለማ ምስ ባህልን ኣኽብሮትን ዝጋጮ ብዙሕ ባህ ዘየብል ዕንቅፍቅፍ እንተረኣየ፣ ትካላት ሕግን ስርዓትን ምስ ተተኽለ ኩሉ ነገር ውዒሉ ሓዲሩ ኣብ መስርሕ ክጸሪ እዩ ብምባል ርእዩ ከም ዘይረኣየ፣ ሰሚዑ ከም ዘይሰምዐ፣ ኣብ ገሊኡ ምርር እናኽብሎ ኸኣ ደም ስኒ እሞ እናበለ ምራቑ እናወሓጠ ነቲ ስርዓት ተዓጊስዎን ተሰኪምዎን እዩ። ይኹን እምበር ፕሬዚደንት ኢሳያስ ዝመርሖ መንግስቲ ካብ ንቡር መስመር እናውፅአ ምስ ኩለን ጎረባብቲ ሃገራት እናተጓነጸ፣ ንመንእሰያት ኤርትራ ብግዱድ ዕስክርና ጂሆ ሒዙ ከይመሃሩ፣ ከይሰርሑን ከይምዕብሉን ዓንቂጽዎም። እዚ እዱድ ውጥን እዚ ዋላ እውን ብምክልኻል ልኡላውነት ክምኽነን ክጉልበብን እንተተደለየ፣ ንሓይሊ መንእሰይ ግን ፈጺሙ ኣልሚስዎን ኣብ ዓዱ ብሰላም ንኸይነብር ኣንፊጽዎን እዩ። ብሓጺሩ መንግስቲ ኢሳያስ ንኹሉ ትካላዊ መሓውራትን ፖለቲካዊ ቅርጽን እናፍረሰን እናልመሰን ን28 ዓመታት መመላእታ ብዘይ ምርጫን ግዝኣተ ሕግን ብምልኪ ይገዝእ ኣሎ። ምልኪ ንጉስ ከም ዝብል ቃል ኩሎም ንህዝቦም ዝፈትዉን ህዝቦም ዝጸልኡን መለኽቲ ዝጽውዕሉ ስም ብምዃኑ፣ ፕሬዚደንት ኢሳያስ በዚ ሓፈሻዊ ስም ዝኽጽዋዕ ኣይግብኦን እዩ። ንሩዋንዳ ካብ ዓዘቕቲ ዓሌታዊ ህልቂት ኣድሒኑ ብዘደንቕ ኣገባብ ቁጠባ ሃገር ኣብ ምህናጽ ዝዋሳእ ዘሎ ምስ ለባማት ዲክታተራት ዝስራዕ ካጋመን ኢሳያስን ብሓደ ስም ክጽውዑ ርትዓዊ ኣይኮነን። ንሲንጋፖር 50 ዓመታት ኣብ ዘይመልእ ግዜ ምስ ቀዳማይ ዓለም ዝሰርዓ ፕሬዚደንት ብቡቡ ኢሳያስ ክጽዋዕ ኣይግባእን እዩ። ኢሳያስ ኣብ ዝሓለፈ 28 ዓመታት ልዕሊ ሕጊ ጸብለል ብምባል ንሓርነትን መሰላትን ህዝቢ ኤርትራ ዝገሃሰ፣ ንዜጋታት ብሓይልን ቃጻን ኣሲሩ ዝሰወረ፣ ዜጋታት ብጽሑፍን ዘረባን ሓሳቦም ንኸይገልጹ ዝዓፈነ፣ ንህዝቢ ብራዕዲ ዝመርሕ ዘሎ ብገበን ኣንጻር ሰብኣውነት ዝኽሰስ ጨካን መላኺ እዩ። ንተግባራቱ እቶም ክሰርቀኒ ዝረኣኽዎስ ክውስኸኒ ይኣምኑ ኢሎም ካብ ጥቕኡ መንገዲ መዓልቲ ዝሃድሙ ዘለዉ ዜጋታቱ ጥራሕ ዘይኮነስ፣ ዝኾነ ብዛዕባኡ ክፈልጥ ቁሩብ መርመራ ዘካየድ እውን እንተኾነ፣ ብዘይ ከቢድ ጻዕሪ መንነቱ ክፈልጥ ኣይጽገምን እዩ። እቲ ኣብ ጉንበት 2016 ብቤት ምኽሪ ሰብኣዊ መሰላት ዝቖመ ናይ ውድብ ሕቡራት ሃገራት መርማሪ ኮሚሽን እውን እንተኾነ፣ ኣብቲ ናይ መጨረሽታ ጸብጻቡ፣ እቲ ስርዓት ብዙሕ ዝተራቐቐ ገበናት ኣንጻር ሰብኣውነት ከም ዝፈጸመ ዘእምኖ ጭብጥታት ከም ዝረኸበ ኣረጋጊጹ እዩ። እዞም ሕጂ ምድረ ሰማይ ወጊሑ እሞ ንዑ ኣብ ዓድኹም ኣብ ሕርሻን ዕደናን ኣውፍሩ፣ ንዑ ምህርቲ ሃገርኩም ሕፈሱ፣ ሽሻይ ዓድኹም ተቋደሱ እናበሉ ዓዲ ዓዲ እናገሹ ዝሰብኩ ዘለዉ ካድራት፣ እቶም ድሕሪ ናጽነት ዘዝርካብና ኣብታ እንፈትዋ ሃገርና ከነወፍር ኢሎም ካብ ፈቐድኡ ሃገራት ስደቶም ዝመጹ እሞ ዘዘንግሀ ብዝእዝዞ ሕግን ስርዓትን ብዘይክተል ምሕደራት መንግስቲ ተማሪሮም ናይ ኢዶምን እግሮምን ነጊፎም ኣብ መወዳእታ ነናብ ዝመጽዎ ዝተሰዱ ኤርትራውያን ሎሚ እንታይ ኣምሲሎም እዮም ገንዘቦም ንኢሳያስ ዝህቡ? እቶም ገንዘብኩም ኣብ ባንክታት ዓድኹም ብዝደለኹም ባጤራ ወጻኢ ከተቐምጡ ትኽእሉ ኢኹም ስለ ዝተባህሉ መንግስትና እዩ እሞ ኣይብድለናን ኢሎም ኣብቲ ፈለማስ እኳ ምንም ከይተጠራጠሩ ጨቆቕ ኢሎም ዘጥረይዎ ገንዘብ ኣብ ባንክታት ምስ ኣቐመጥዎ ካብ ንቡር ዕዳጋ ወጻኢ ዶላር ስለ ዘየሎ ገንዘብኩም ብናቕፋ ኢኹም ትወስድዎ ተባሂሎም ገንዘቦም ዝተዘርፉ ዜጋታትሲ ሕጂ እቲ ትማል ብዓመጽ ዝሰረቖም ስርዓት ሎሚ ተስፋ ስለ ዘሎ ነቲ ናይ ቀደም መሊኤ እውን ክኽሕሰኩም እየ እንተበሎም ከመይ ኣቢሎም እዮም ዝኣምንዎ? ትማል ሃገራዊ ቅዋም ስለ ዝጸደቐስ ደጊም ሕጊ ክወሓሰና እዩ ብምባል ጸጽቡቑ እናሓሰቡ ኣብ ሃገሮም ገለ ነገር ክገብሩ ፈታቲኖም ከብቅዑ እቲ ጽላል ክኾኖም ዝተጸበይዎ ሃገራዊ ቅዋም ፕሬዚደንት ኢሳያስ ኣብ ድሮ ጽምብል ናጽነት ኣብ ሓደ ወጋሕታ ተንሲኡ ቅዋም 1997 ሞይቱን ተቐቢሩን እዩ። ሕጂ ምስ ክውንነትና ዝኸይድ ንዓና ዘገልግል ቅዋም ምንዳፍ ጀሚርና ኣሎና ብምባል ናይ ህዝቢ ቅዋም ዝሓኸኸ መራሒ ብናይ ገዛእ ርእሱ ቅዋም ከመሓድርን መደባት ልምዓት ክመርሕን ይኽእል ኢሉ ዝጽበዮ ዋላ ሓደ የሎን። ስለ ዝኾነ ከኣዮም እቶም ገለ ፍረ ሒዞም ክመጹ ዝተላእኩ ካድራት ኣኣብ ዝገሽዎ ዓድታትን ዝዓደምዎ ኣኼባታትን መወዳእታ ዘይብሉ ወፍሪ ብዘይ ቅዋምን ሕግን ማዕረ ክንደይ ዝሰርሕ ዝብል ክምልስዎ ዘይክእሉ ሕቶታት ዝገጥሞም ዘሎ። ድሕሪ ዕርቀ ሰላም ኢትዮ ኤርትራ ኣብ ኤርትራ ብዙሕ ናይ ለውጢ ኣመታት ክርኢ ሃንቀው ዝበለ ህዝቢ ክሳብ ሕጂ ምንም ኣይረኣየን። እቲ ቀንዲ ጠንቂ ስደትን ፍልሰትን ምዃኑ ዝተኣምነሉ ናይ ግዜ ገደብ ዘይብሉ ግዱድ ዕስክርና ብዙሕ ግዜ ናብ ንቡር ግዚኡ ናብ 18 ኣዋርሕ ክምለስ ምዃኑ እንተተነግረ፣ ክሳብ ሕጂ ግን ዘተስፉ ምልክታት የሎን። ከም ሳዕቤኑ ከኣ ዳርጋ ኩሉ ታዕሊም ዝወደአ መንእሰይ ሃገሩ ገዲፉ ናብ ስደት የማዕዱ ምህላዉ፣ ዶባት ኢትዮ ኤርትራ ኣብ ዝተኸፍተሉ ወርሒ ኣስታት 27,000 መንእሰያት ዶብ ሃገር ምስጋሮም ሓደ ኣብነት እዩ። ስለዚ እዩ ከኣ ህዝቢ ኤርትራ እቲ ስርዓት ዝበለ እንተበለ፣ ክሰርቀኒ ዝረኣኽዎስ ክውስኸኒ ነይኣምኖ ብማለት ዝጽየኖን ዝነጽጎን ዘሎ። ኢሳያስ ከም ኢንጂነር ዝተዋስኣሉ፣ ብጽፍርና እናተባህለ ዝቆናጆ ዝተሰርሐ ራህያታትን ሓጽብታትን ከም ነጥበ መቐይሮ ዝላ ልምዓትን ምዕባለን ክግለጽ ንሰምዕ ኣሎና። እቲ ቅድሚ ሕጂ ብዙሕ ዝተዘመረሉ፣ ኣብ ጎላጉል ባርካ ዝተሃንጸ ዲጋታት ገርሰት ከርከበት እውን፣ እትረፍ ከምቲ ትጽቢት ዝተገብረሉን ዝተዘመረሉን፣ ውሑድ ካብኡ እውን ከፍርን ከበርክትን ኣይከኣለን። እቲ ብዓቕሙ ልዑል ጎስጓስ ኣርእዩ ዝነበረ ቤት ትምህርትን ሕርሻን ሓጋዝ፣ ብሰንኪ ውሽጣዊ እገዳ እቲ ስርዓት ተዳኺሙ ውልዕ ጥፍእ ይብል ኣሎ። ለብዘበን ቀውዒ እኳ ሓረስቶት ዞባ ዓንሰባ ካብ ነፍሲ ወከፍ እቶት ዓውዲ ሓደ ገባር 10 ርብዒት ንመንግስቲ ክኽፈል ትእዛዝ ተመሓላሊፉስ፣ ህዝቢ ሃባ እምበር እንካ ዘይፈልጥ መንግስቲ ኢሉ የማርር ኣሎ። ሕሉፍ ሓሊፎም ኣብ ርሑቕ ገጠራት፣ ኣብ ቁሸታት ዝነብሩ ገባሮ ከይተረፉ፣ ኣብ መሬት ዓደቦኦም፣ ኣብ ጤሰኦም ግብሪ መሬት ኣባይቲ ክኸፍሉ ይሕተቱ ኣለዉ። ኣብ ዝተፈላለያ ሃገራት ተዋፊሮም ዘለዉ ኣምባሳደራት፣ ኤርትራውያን ስድራ ሰማእታትን ደቂ ስውኣትን ንኽጥወሩን፣ እቶም ርቡሕ እቶትን ውህሉል ማልን ዘለዎም ሰብ ሃብቲ ተወዲቦም ኣብ ሃገሮም ከውፍሩ ይምሕጸንዎም ከም ዘለዉ፣ ኣብ ዝተፈላለየ እዋን ኣብ ጋዜጣ ሓዳስ ኤርትራ ዝወጸ ሓበሬታ የነጽር። ወዮ ደኣ መንግስቲ ኤርትራ ብድኹም ምሕደርኡን ምልካዊ ባህሪኡን ንዜጋታት ብፍላጥ የንፍጾምን የርሕቖምን ኣሎ እምበር፣ ኤርትራውያን ዜጋታት፣ እትረፍ ንስድራ ሰማእታትን ደቂ ስውኣቱን ብመነባብሮ ንዝተጸገሙ ኣሕዋቱ ከይተረፈ ዝተሓጋገዝ ትጉህን ፈቃርን ህዝቢ እዩ። ይኹን እምበር፣ እቲ ብሰንኪ ግፍዓዊ ምሕደርኡ፣ እሱር ኣሰቃቒ ተግባራቱ ኮይኑ፣ ስርዓቱ ንምሕላውን ንምዕቃብን መመሊሱ ዝተፈላለየ ጌጋታት ዝፍጽም ዘሎ ስርዓት ኢሳያስ፣ ንኤርትራውያን ትንፋስ ኣይሃቦምን። ኣብዚ ቀረባ ግዜ፣ ሓደ ንኣተሓሳስባ ብዙሓት መሰልቱ ዘንጸባርቕ፣ ውልቃዊ ስምዒቱ እዩ ተባሂሉ ዘይነዓቕ፣ ታምራት ነገራ ዝተባህለ ኢትዮጵያዊ ጋዜጠኛ፣ ንዝምድና ኤርትራን ኢትዮጵያን፣ ኣጠቓቕማ ጉዳይ ባሕርን ኣመልኪቱ ዝሃቦ ንህዝቢ ኤርትራ ዘቖጥዐ ኣበሃህላ ከዛርብ ቀንዩ ኣሎ። ዘይሰምዕዎ ክህልዉ ስለ ዝኽእሉ፣ እቲ ኢትዮጵያዊ ጋዜጠኛ ብሕጽር ዝበለ፣ ኢትዮጵያ ትካረዮ እትወሓሶ ዘይኮነ፣ ናተይ እትብሎ ወደብ ከም ዘድልያ፣ እቲ ምስ ኤርትራውያን ኣሕዋት ኢና፣ ሓደ ህዝቢ ኢና ዝበሃል ዘረባ ንጎኒ ገዲፍና፣ ንኢትዮጵያ ስግኣት ዘይትኸውን፣ ሓይሊ ፖሊሳ ካብ ናይ ኣሶሪን ኣሰላን ዘይሓይሽ በትሪ ጥራሕ ዝዕጠቑ፣ ብዘይካ ምስ ጉዳያት ወጻኢ ኢትዮጵያ፣ ምስ ካልእ ዝምድና ዘይብላ ኤምባሲ ጥራሕ ዘለዋ ኤርትራ ኢና ክንፈጥር ዘሎና። ነዚ ኸኣ ምስጋና ይኹኖ፣ ኣብ ዝሓለፈ 30 ዓመታት ፕሬዚደንት ኢሳያስ ዜጋታቱ ረጊኦም ከም ዘይመሃሩን ከም ዘይሰርሑን ገይሩ ስለ ዝበታተኖም፣ ፍርቂ ዕዮ ሰሪሑልና ኣሎ። ስለዚ ኣብቲ ዘንጸፈልና መሰረት ቁሩብ ምስራሕ ጥራሕ እዩ ዘድልየና ክብል፣ ኤርትራ መጻኢኣ ብፍቓድን ድላይን ኢትዮጵያ ጥራሕ ከም ዝውሰን፣ ዋላ እውን ኣገዳሲ እንተኾይኑ፣ ከምቲ ዓለማት ዝገብርኦ ረብሓ ኢትዮጵያ ንምርግጋጽ ሓይሊ እውን ክትጥቀም ኣገዳሲ ምዃኑ እዩ ተዛሪቡ። ድሕሪ እቲ ዘረባ ኸኣ፣ ነቲ ኣብ ዝተፈላለየ እዋን ፖለቲከኛታት ካድራት ኤርትራ፣ እዛ ውሑድ ዝህዝባ ኤርትራ ሃገራዊ ኣገልግሎት የገድሳ እዩ ዝብል ዘረባ ዝድርዕ ክመስል ይኽእል እዩ። ግን ከኣ ኤርትራ ግዝኣታን ልኡላውነታን ዝከላኸለላ ዘመናዊ ሰራዊት ክህልዋ ኣገዳሲ እኳ እንተኾነ፣ ብቐንዱ ግን ኣብ ሓድሕዳዊ ምክብባር ዝተሞርከሰ ሰላማዊ ጉርብትና ከም ዘድልዮ ኣሚኑ፣ በቲ መትከል እቲ ዝሰርሕን ዝዋሳእን ስርዓት እዩ ዘድሊ። ይኹን እምበር፣ እዚ ብልኡላውነት ህዝብን ሃገርን ዝግደስ ዝመስል ስርዓት፣ ብሰንኪ ኣዕናዊ ኣተሓሕዝኡ፣ ነቶም ሃገር ተወረት ክበሃል ከሎ፣ ብወለንትኦም ናብ ግንባራት ፈሲሶም ሃገር ዘውሓሱን ክብሮም ዝደርዑን መንእሰያት ብፍላጥ ይብትኖም ብምህላዉ፣ እቶም ገና ኣብ ሓይልን ዓመጽን ዝኣምኑ ሓይልታት፣ ነስመራ ክንግስግስ እንተነቒልና፣ ዝዋግኣና ሰብ እውን የሎን። መወጽ እናመወጽና ክንኣቱ ንኽእል ኢና ክሳብ ምባል ኣብጺሕዎም ይርከብ። ስለዚ ኸኣ ህዝቢ ክሰርቀኒ ዝረኣኽዎስ ክውስኸኒ ነይኣምኖ ዝብል ዘሎ። ግን ከኣ ክሰርቀኒ ስለ ዝረኣኽዎስ ክውስኸኒ ኣይጽበን ኢልካ ኢድካን እግርኻን ምእካብ ጥራሕ ዘይኮነ፣ ነቲ ዕድልን መጻእን ህዝቢ ብስርቂ ዘባኽን ዘሎ መላኺ ጸሪጉ፣ መጻኢኡ ከውሕስ፣ ከይደቀሰ ክሰርሕ እዋኑን ሰዓቱን እዩ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና።